ዝተዋህበ ሰሙናዊ መልእኽቲ ህዝቢ ወያነ ሓርነት ትግራይ ዕፅዋን ክባን ካልእ ሜላ ጆኖሳይድ መንግስቲ ኢትዮጵያ ተሰየመ ወቕታዊ መግለጺ ከም ዝስዕብ ከም ብበልኩም ሓቢርኩም ንጽንሑ ህዝቢ ትግራይ ኣብ ወሳኒ መድረኽ ርከብ ከም ህዝቢ ህላውኑ ዓቂቡን ምቕጻል ኣብ ዝውስን መድረኽ ብሞትን ስቃይን ህዝብና ዘይጸገቡ ጆኖሳይደራት ንዝሓለፉ ዓመታት ብዝፈጸምዎም ኩሎም መልክዓት ጆኖሳይድ ከይተናስሑ ሕጂ እውን ንኻልእ ዙር ደማዊ ኩናት ኣብ ምድላው ከም ዝርከቡ ፀሓይ ዝወቕዖ ሓቂ እዩ ነዚ ዝሓስብዎ ዘለው ካልእ ዙር ደማዊ ኩናት ንምምችቻው ድማ ህዝቢ ትግራይ ብማሕበረ ኢኮኖሚያዊ ዓቕምታቱ ብምድኻም ሓድነቱ ሸርሺርካ ዓርሱ ዘይከላኸል ህዝቢ ንምግባር ሰፊሕ ወፍሪ ሃንፂፆም ይሰርሑ ኣለው እዚ መንግስቲ ኢትዮጵያ ብትሉም መንገዲ ዝመርሖ ዘሎ ሜላ ጆኖሳይድ ድማ ንቃልሲ ህዝቢ ትግራይ ረሓሪሖም ህዝቢ ትግራይ ብምጥላም ብሄራዊ ክሕደት ይፍጽሙን ዘለው ገለ ውሕዳት ዕሱባት ኣዋፊሩ ዝፍጽሞ ዘሎ እዩ እዞም ውሕዳት ጠላማት ነቲ ህዝቢ ትግራይ ንህላውኑ ኢሉ ዘካየዶን የካይዶ ዘሎን ቃልሲ ንምንቆሻሽ ህዝቢ ትግራይ ብሓድነትን ውዳበን ከይቃለስ ናይ መኸታ ዓቕምታቱ ንምብትታን ግልፂ ልእኽቶ ሒዞም ዝሰርሑ ዘለው እዮም ካብዚ ብተወሳኺ ኣብ ክንዳብ ጎኒ ነቲ መሃይኡ ተኸልኪሉ ኣብ ከቢድ ሓደጋ ወዲቑ ዘሎ ሰራሕተኛ መንግስቲ ብምዃን ንመንግስቲ ኢትዮጵያ ጽዕንቶ ምፍጣር መደናገርቲ ኣጀንዳታት ብምንብልባል ሓሶት ብምንዛሕን ስቃይቲ መሃይኡ ተኸልከለ ሰራሕተኛ መንግስትን ስድርኡን ንምንዋሕ ልእኽቶ ወሲዶም ይሰርሑ ኣለው እዚ ብጸላእተ ተሊሙ ብናይ ውሽጥን ደገን ኣካላት ምውዳድ ዝካየድ ዘሎ ናይ ጥፍኣት ወፍሪ ህዝብና ቀዲሙ ብምንቃሕ ሓድነቱ ስጢሙ ካብ ምቅላት ወፃእ ካልእ ኣማራፂ ከም ዘየለ ደምዲሙ ወሳናይ ተረኡ ኣብ ምጽዋት ይርከብ በዚ እውን ንሓድነቱ ዝሽርሽሩ ኣረኣያታት እናተቃለሰ ውዳበታቱ ብምምዕርራይ ብሄራዊ ትካላቱ ካብ ዝኾነ ይኹን እዋን ንላዕሊ ዓቕምታተን ብምትእኽኻብ ነቲ ዝመጽእ ዘሎ ሓደጋ ዝምጥን ቁመና ክፈጥር እጃሙ ኣብ ምውፃእ ይርከብ ካልእ መንግስቲ ኢትዮጵያ ኣብ ድርኦት ዝፅሕትሮ ዘሎ ካልእ ዙር ደማዊ ኩናት ህዝቢ ትግራይ ንምድኻም ዝሓንፀፆ ሜላ ዕፅዋን ክባን እዩ ንህዝቢ ትግራይ ብማሕበረ ኢኮኖሚያዊ ዓቕሙ ዳኺምካ ብወታደራዊ ወፍሪ ንምዝዛም ተሃቀነ እዚ ስልቲ ንነዳድን ካልኦት ሸቐጣትን ብምዕፃው ህዝቢ ትግራይ ኣቕርቦት ከይረክብ ሓኒቑ ሒዝዎ ኣሎ ካብዚ ሓሊፉ እውን ንመሃያ ሰራሕተኛ መንግስቲ ሓዊሱ በጀት ህዝቢ ትግራይ ብምኽልካል ካልእ በደል ኣብ ልዕሊ ህዝቢ ትግራይ ይፍጸም ኣሎ ድሕሪ ስምምዕ ፕሪቶርያ ስራሕን ጀሚረን ዝነበራ ትካላት ልምዓት ብምዕፃው እውን ህዝብና ግልጋሎት ከይረክብ እናገበረ እዩ ስለዚ ዓለም መንግስቲ ኢትዮጵያ ስምምዕ ፕሪቶርያ ብምትሓስ ዝገብሮ ዘሎ ወታደራዊ ምንቅስቓስ ኣንቢርዎ ዘሎ ዕፅዋን ክባን ከምኡውን ንመሃያ ሰራሕተኛ ሓዊሱ ክልከላ በጀት ቁሉዕ ዓዋጅ ካልእ ዙር ኩናት ብምዃኑ ብምርዳእ እጃሙ ክዋፃእ ንጽውዕ መኸተን ብሄራዊ ህላወና ብሄራዊ ሓድነት ንምውሓስ ሉኣላውነት ዘለኣለማዊ ዝኽርን ሞገስን ንስዋእትና ካብ ውድብ ሕወሓት ተዋህበ ወቕታዊ መግለፂ እዩ